سلام أنا هابلنا زخبركن أفكارتن سدرابيتن سبورت كموت رسولوس لوم سولوس 10 شعات تقمتي كلتش حن إسران سلستنون صمناو مدب سبورت حزنا أب ساعتنا ترخبنا لنا أبزنا يزعلت فنونا أب قدم بشكلتات تقدس بريطانيويت متسيهت رولر بمنقد غازيت إنيا جيمس ستارتاب بلا مس إيرتراو تقدد ماي بشكلتا بيلجيماويت وورلد تيم انترمارشي سيركس وانتي بنيام جرماين دايركتر كلابو إيك فيسبيك بموقع نوفرتات بنيام أب عمتا وددر كلتش حن إسران سلستنا ملكتا عبيتي تثبيتات بنيام جرماي ولا قازي عقب عمت سبورت انتحلفة عبيتو قن يقتصل اب تحت زبلار استي زحلف سولوس 10 تقمتي كل تشحن إسران سلستن اب قصاتا نايز سفرتو عن قص ترجم كنقرب لكم هنا قدم زي ترجم جن نايز عمت نطفتاتن وصيتاتن بنيام بملكع هاز انتي كم زمثل كنملكتينا اب مودات اخا ايرتراوان اتلتات زحلف قدام السنبت اب استفلالي كورنعات ناي عالم تغوانا صفو عوت كنكافو لكم هنا نمكتتالكم بخبر نعدم أهجروي محبر قدم بشكلة عالم UCI زسرعو عودوارح مرحا جبريك قدمات وورلد توركل تشحن إسران سلستن لومو سولوس 10 شعات تتقمتي بزي السلاسل شادشاين مزازة من مدرخ ربعي وددر جريتر أوف غوانكسي كفتساميو بدحريقو تقدادمتي كلبات وورلد تور ناب عرفت بممراح أورحت الريق للتشحن إسران 4 يوم ناوراي بشكلتهم كملسو إيرتراو تقدماي بلجيماويت وورلد تيم انترمارشي سيركس وانتي بنيام جرماي أبزو وقتي وددر زكادو نتفتات بملكع هاز مسجمجم بحفشا إسران شدشن عبيتن أشتن قدمات أسالي تقولو كابزي إسران شدشن قدمات اتحاد وددر جراند تورك خون اتوم إسران كلتن وددرات كلاسيك اتوم سلسته دما قصاب شوعات مدرخات زد تقالو لزوراتيو إذا أهاز بنتس المدرخات مسرقة سوسان حدن مدرخات سحازليو كابزو سوسان حدن معالتات بنيام أو وددرات تروفيو بالما اسبانيان مخفت مدرخ زور سويزن نايك أدماي درجة عواد كستمغر كلو أبربعته كالوت مدرخات كا كساب سالسايزلو درجة بمحاز أبوديم دايبو بتوسخي أبكل مدرخات مس بلوسات حموشته أبربعته كالوت قطمات مس قداموت 10 تقدادمتي قعزو فاتسيمو كموت نايزي إزت شعات شحن 409 كيلومتر شفنة تقدادماي شوعات 293 نتبتات يساي أكيبو نايلوم زمن وتسيت بيني مسني عمك نتأثر كلو ناي سماين مددرن في اللي علوه نسو زحالف عمت أب كل تهجر وقدمات أب حدا وددر جراند تور أب حدا قدمو وانج عالم أب إسران كلتن وددرات كلاسيك أب 4 زورات بدمر أوش 56 معالتات أب 3 استفلالي وددرات بمكفال 9,478 كيلومتر توقعيزو كابز دما أب تعسر تخلته كاب قدماي كسب حاموشاين زلو بريختر تحيزو وددرو أب رأسمو ودقو أب تعمت بحفشا شحن 909 نتبتات يسأيا قعبيتو إذا مسنايلو مخنت أتصر كلو نياستات شحن 100 نتبتات بالليج قالو أب تجزي بيني بتزدلبو هطور نتبتات كاب أفريقيا قدماي كاب عالم أو ددر حدا معالتي ويكا كلاسيك شواعي درجة أب كله قدمات بحفشا خاء مبل 10 درجة خحز بقيعو لو معمت ناي مودقتن حمامن انقفاتات زقات أمو بينيام كاب أفريقيا بدحر ود هاجرو هينوك مولو برهان كالاي درجة كاب عالم أو ددر كلاسيك مبل 9 حدن أب حفشاوي كالوت وددرات كا مبل 110 كسرع تجددو زحلف عمت بصالها بتاموت إيت بينيامن بوتصوتن كم مبل 10 ناب 4 درجة خزلل كي إلا زنبرت كلابو دما أبز عمت سبورت مبل 10 ترتات سريعة حجي ناب ترجم نايتب غازيت إنيا جيمس ستارز تصحفة عنكات كنسكراكم بينام جرماي ولا قازي عقب عمت سبورت انتحلفة عبيت بروفيشنالاوي هوتو جن يقتصل إزي إرتراوي بدحرتي أب كل تشحن إسران كلتن زحلفو عود عمت نعمت سبورت خل تشحن إسران سلستانون كبز بلا تسفانيرو كم زعينة وتسيت كوغوان فايتا جمتن نيرو بنيام أب حد مدرخ جراند تور جيرو دي إيطاليا كل تشحن إسران كلتن أب عو ددر كلاسيكن بدحر معواتو أب لعليقو نجزا رؤوس حويسكا حيالو السبات زعبي تثبيت نيروم انتخونا جن إزي إرتراو دنكي نسبة حكب فال نيزعمت بقالسيو حاليفو أبز بحمام مودقتن ماسيتن زتبلل عمتو أبزور سويزرلاند زمزقبونا مدرخ عواتيو اتزدمغ قامو زنبرا اتوم نعو بقربا زفلتو اتزعبي باللجابيني قلت أفقو ويحيلو زي كونس مسنوس عدميو زي متاتن هدو وشت أو سمعتو مخانيوم زقالتو
ቢንያም ምሳና ብዝገበሮ ዕላል ዓሚን ምእማኑ ዝሕርብት እዩ ነይሩ ኩሉ ነገር ብኣዝዩ ቕልጡፍ ናህሪ ዝኸውን ዝነበረ እቲ ዓመት ናይ ኩሉ ነገር ፈለማያ ነይራ ናይ ፈለማ ዓወተይ ኣብ ግራንድ ቱር ከምኡውን ኣብ ዓበ ቅድድም ክላሲክ ኩሉ ካብቲ ዝተጸብኾ ወጻኢ ብዝተዓጻጽፈን ዝሓሸን መልክዑ ኸይዱ ይብል ቀጺሉ ድማ ሕራይ ከምኡ ዝኣመሰለ ህጡር ዓወታት ክደግሞ ብፍጹም ቀሊል ኣይኮነን ሓደ እዋን ግን ኣዝዮም ንኣሽቱ ኣጋጣሚታት ንጉዳያት ይልውጡ እዮም ደቀቕቲ ፍጻሜታት ንኽኢላታት ሽኳ ኣገደስትን ወሰንትን እዮም ኢላ ሓስብ ሓንቲ ነገር ዋላ ኣመና ንእሽቶ ትኹን እንተ ደኣ ትበላሽያ ድማ ዓብ ለውጢ ኸተምጽእ ትኽእል እያ ይውስኽ ንድሕሪት ምስ ንምለስ ቢንያም ኣብ ፈለማ ወርሒ የካቲት ኣብ ቀዳማይ መድረኽ መበል 74 ውድድር ቮልታ ኣላ ኮሚኒታ ቫለንሲያና ቀዳማይ ብምውፅኡ ንዓመተ 2023 ማሕረብ ዝኾነ መንገዲ ጀሚርዋ ብመሰረት ሓበሬትኡ ናብቲ ቀንዲ ሸትኡ ዝነበረ ውድድራት ክላሲክ ቤልጅም ኣብ ዘቃውምተሉ ዝነበረ እዋን ኣቃውምኡ ወይ ኩነታት ብቕዓቱ ካብ ግዜ ናብ ግዜ ንሓየለ ይኸይድ ነይሩ ይኹን እምበር ቅድሚ ቀዳመይቲ ውድድር ክላሲክ ፍሌሚሽ ሕማም ኣጋጢምዎ ብድሕሪኡ ድማ ዙር ፍላንደርስ እናሰላሰለ እንከሎ ኣብ መንጎ እቲ ውድድር ኣብ ዝነበረ ሓያል ናህሪ ሓደጋ መጉደቕ ትጓኒፍዎ ንናይ ጽድያ ትልምታቱን ሸቶታቱን ብሃንደበት ዓንቂጽዎ ቢንያም ብዛዕባ ዝኽዛረብ ከሎ ብኽቱር ናህሪና ንጓዓዝ ነርና ኣቐዲመ ኣብ መስኮት መቆጻጸሪ ብሽክለታይ ከም ዝተዓዘብኮ ኣብ ሰዓት 75 ኪሎ ሜትር ንሃርም ነርና ኩልና ድማ ሕድሕድ ተለጋጊብና ንኸይድ ነርና እቶም ተቐዳደምቲ ኣመና ተረቢሾም ነይሮም ድሓር ተቐድመይ ዝነበረ ተወዳዳራይ ብሃንደበት ቁሩብ ኣንፈቱ ለዊጡ ይኹን እምበር እቲ ምንቅስቓሱ ንመንኰርኰር ብሽክለታይ ንኽሃርም እኹል ነይሩ እቶም ብድሕረይ ዝነበሩ ድማ ብኡ ንብኡ ውትፍ ስለ ዝበሉኒ ሚዛነይ ስሒተ ክወድቕ ተቐሲበ ብድሕረይ ዝነበሩ ከዓ ረጊጾሙን ሓሊፎምን ኣብ ልዕለይ ወዲቖምን ብድሕሪኡ እንታይ ኣጋጢሙ ኣይዝክሮን ንኽልተ ሰዓታት ዝኣክል እውን ኣጥፍኤ ሃለዋተይ ምስ ፈለጥኩ ንነብሰይ ኣብ ሆስፒታል ረኺበያ ሎሚ እውን እንተኾነ ብዛዕባቲ ፍጻሜ ዝዝክሮ ነገር የብለይን ይብል ቢንያም ብሰርቲ ሓደጋ ኣብ ማእከል ጽርግያ ከረውረው እናበለን መቐዳድምቱ ድማ ኣብ ልዕሊኡን ኣብ ዙርኡን እናወደቑ ኸለዉ ዘርኢ ናይቲ ኣብ እዋን ልዑል ፍጥነት ዘጓነፈ ድንገት ተንቀሳቓሲ ስእሊ ዘስካሕኪዑ እቲ ዝገርም ግን ቢንያም በዚ ኸቢድ ሓደጋ ዝኾነ መጥቃዕቲ ይኹን መስበርቲ ዓጽሚ ኣይተኣናገደን ይኹን እምበር ሕማም ነውፂ ርእሲ ኣጓኒፍዎን ኣካላቱ ድማ ብልሕጻጻትን ቁስልን ተሸፊኑ ደጊሙ ናብ ውድድር ንምምላስ ንኽሓስብ ከይተረፈ ልዕሊ 2 ሰሙን ዝወስድ ነይሩ ቢንያም ሓዊ ብሽክለታ ምስ ተወጥሐ ቀንዲ ሸትኡ ናብቲ ንፋልማይ እዋን ዝሳተፎ ዝነበረ ቱር ዲ ፍራንስ ገይሩ ኣብ ሓደ መድረኽ ዙር ስዊዘርላንድ ዓወት ድሕሪ ምጉንጻፉ ናብ ንቡር ቁመንኡ ዝተመልሰ መሰለ ኣብ ቱር ዲ ፍራንስ ክቐርብ ከሎ ድማ እንተወሓደ ኣብ ሓደ መድረኽ ንምዕዋትዩ ሙሉእ ብሙሉእ ዓሊሙ ኣትዩ ይኹን እምበር ግደ ሓቂ ኣብ መኽፈቲ እቲ ዙር ኣቢል በኣ ብቕዓቱ ንምንጽብራቕ ተሸጊሩ ኣብ ቦርድ ሳልሳይ ደረጃ ዝሓዘሉ 7ይ መድረኽ ከዓ እቲ ዝበለጸ ውጽኢቱ ናይ ቱር ዲ ፍራንስ እዩ ነይሩ ቢንያም ብዛዕባ እዚ ናብ ወርሒ ሓምለ ንድሕሪት ተመሊሱ ክዕልል ከሎ ኣብ ቱር ዲ ፍራንስ ኩሉ ነገር ኣመና ዝተፈለዩ ነይሩ ከም ጂሮ ዲ ኢጣልያ ኣይኮነን ካብ ዓበይቲ ውድድራት ሞኑመንትስ እውን ዝተፈለዩ እቲ ወጥሪ ናይቲ ውራይ እቲ ቅድድም ገና ቅድሚ ምጅማሩ ሓደ ሰሙናት ሒዝዩ ሕራይ ገይሩ ዝስምዓካ እቲ ትጽቢት ኣዝዩ ልዑል እዩ ብኣእምሮ እምበረ መጠን ትርኑዕ ክትከውን ኣለካ ቱር ዲ ፍራንስ ብሓፈሻ ካልእ ዝተፈለየን ዝለዓለን ደረጃ እዩ ኩሉ እቲ ቦታ ንምሓዝ ዝግበር ሓያል ቀልስን ቃፍላያት ሽኳ ኩለን ጋንታታት ኣብ መወዳእታ ኪሎ ሜትራት ብዝለዓለ ጥርዚ ዝረግጾ ደረጃ ዘይብሉ ሕምባበን ቅድሚኡ ኣብ ተመኩሮይ ገጢሙኑ ዘይፈልጥ እዩ ንዓይ ደርማስ ትምህርቲ እዩ ነይሩ ሕጂ ብዙሕ ፈሊጠ ኣለኹ ብምባል እቲ ቱር ካልእ ዘይፈልጡ ዓለም ከም ዝነበረ ይሕብር ቢንያም ብናይ ቱር ዲ ፍራንስ ውጽኢቱ ዕጉብ ከም ዘይኮነ ሩድዩ እንተኾነ ግን ንሱን ጋንትኡ ኢንተርማርሼ ሰርክስ ዋንትን ጠመቶኦም ንነዊሕ ምጻእ ዝዓለመ እዩ ዳይሬክተር ስፖርት ክለብ ኢንተርማርሼ ኣይክ ቪስፒክ እቲ ቀዳማይ ስጉምቲ ብዛዕባ ኩሉ እወታውን ሃናፅን ምዃን ከምኡውን ካብ ነፍሲ ወከፍ ኣጋጣሚ ወይ ፍጻመ ምምሃርን እዩ ብድሕሪ ምባሉ ቢንያም ገና ኣመና ንእሽተይ ዘሎ ዕድሚኡ 23 ዓመት ኮይኑ ኣብ ኤውሮጳ ገና ዝኣክል ግዜ ተቐመጠን ኣብ መስርሕ ትምህርቲ ስለ ዘለና እቲ ወሳነ ነገር ብዝበለጸ እንታይ ክንገብር ከም እንኽእል ምምሃርን ምግንዛብን እዩ ናይ ቢንያም ኣብ ኤርትራ ምንባርን ኣብ ኤውሮጳ ምቅድዳምን ብዝበለጸ መንገዲ ሚዛናውን ንምግባሩ
እንታይ ከም ዝሓይሽ ንምንዳይ ከምኡውን ልምምዳትናን ምቅራባትናን ንምትዕራይ ንጽዕት ኣለና ብምባል ዘካየድዎ ዘለዉ ዕዮታትን መደባቶምን ገሊጹ ንሱ ብተወሳኺ ድሕሪ ዓይኒ ዝኸፈተ ወቕቲ ስፖርት 2022 ኣብ 2023 እውን ነቲ ዝዓበየ ቱር ዲ ፍራንስ ሓዊስካ ብቐዳምነት ኣተኩሮ ዝተዋህቦም ብዙሓት ውድድራት ከም ዝነበሩ እዩ ዘስምረሉ ሎሚ ዓመት ኣብ ውሽጢ ሒደት ዓመታት ኣብ ቱር ዲ ፍራንስ ካብ ዝተረኣዩ ንኽኢላታት ሽኳ እቲ ዝለዓለ ደረጃ እዩ ነይሩ ቢንያም ቱር ማዕረ ክንዲዚ ዓቢ ወይ እውን ትቕድድም ክሳብ ክንዲ ዝወነፃዊ ክኸውን ትፅቢት ዝነበሮ ይመስለንን ቁርብ ዓቕሊ ፅቢቡ ዝነበረ ኮይኑ ንስማዓኒ ንዑ ሓድሽ ዝኾነ ዓብላሊ ደረጃ ጻዕቅ ነይሩ እዚ ማለተይ ኣብ ውድድራት ክላሲክ ኣንጻር ክኢላታት ቅድድም ክላሲክ ኢኻ ትቃለስ ኣብ ቱር ዲ ፍራንስ ግን ኣንጻር ቃፍላያት ሽኳ ኩለን ጋንታታት ኢኻ ትተሓናነቕ ሙሉእ ብሙሉእ ካልእ ዝለዓለ ደረጃ ጻዕቅ እዩ ነይሩ ድማ ይብል ብጀካዚ ቪስቢክ ቢንያም ገለ ደቀቕቲ ጌጋታት ከም ዝገበረ ይእመን ኣብ ቱር ዲ ፍራንስ ድማ ንኣሽቱ ጌጋታት ከቢድ ሳዕቤን ሒዞም ውልከያም ዝመፁ ቢንያም ኣብ ከተማ ቦርዶ ኣብ 7ይ መድረኽ ሳልሳይ ደረጃ ሒዙ ውድድሩ ብድሕሪ ምፍጻሙ መዛዝም መስመር ናይቲ ናብ ከተማ ሊሞዥ ዘምርሐ ዝቐጸለ መድረኽ ፍጹም ምስ ቅድናቱ ስለ ዝቃዶ ንሱን ደቂ ጋንትኡን ኣድህቦኦም ሙሉእ ብሙሉእ ገይሮም ብምንባሮም ብግቡእ ፈሳሲ ከም ዘይወሰደ እዩ ዝግለጽ ቪስፒክ ቢኒ ቀልቡ ምስ መዛዘሚ ሽኳ ስለ ዝነበረ ኣእምርኡ ተሰሪቑ እኹል ማያ ይሰተየን ከም ሳዕቤን ናይዚ ኸኣ ኣካላዊ ነቕፂ ጋጢምዎ ወይ ከዓ ዲሃይድሬትድ ኮይኑ ኣብ ቱር ንሓደ ሰሙን ዝኣክል ብዝለዓለ ደረጃ ክትቀዳደም ቀኒኻ ከምዚኦም ዝኣመሰለ ደቀቕቲ ጌጋታት ምፍጻም ዋግኦም ከቢድ እዩ ብምባል ነቲ ናይ ሽዑኡ ክስተት ይዝክሮ ቪስፒክ ብተወሳኺ ክለብ ኢንተር ማኽሼ ቢንያም ኣብ ኤርትራ ዘለዎ ናብራ ምስቲ ኣብ ኤውሮጳ ዝገብሮ ውድድራት ብዝበለጸ መንገዲ ንምጥዓሙ ትጽዕር ከም ዘላ ይሕብር ንሱ ቢንያም ኣብ ኤርትራ ኣዝዩ ጽቡቕ ልምምድ እዩ ዝገብር እቲ ጸገም ግን ምስኡ ብቐጻልነት ን6 ነዋሕቲ ሰዓታት ልምምድ ከካይድ ዝኽእል ሰብ የለን ምስኡ ን4 ሰዓታት ዝለማመዱ ኣለዉ ግን ን6 ሰዓታት ኣይጸንሑን እዮም ኣብ ቅድድም ብሽክለታ ድማ እተን ናይ መወዳእታ 2 ሰዓታትን ወሰንትን ኣገደስትን ብምባል ነቲ ኩነታት ይገልጾ ኣብ 2023 ዋላ እኳ ዝተፈላለየ ዕንቅፋታት እንተነበረ ቢንያምን ኢንተርማርሸን ቅድዋት እዮም ክልቲኦም ብሓባርዮም ኣብ 2021 ናብ ደረጃ ወርልድ ቱር ሰጊሮም ብሓደ ድማ ዓወታት ኣስተማቒሮምን መሰናኽላት ሰጊሮምን ውዕል ቢንያም ክሳብ 2026 ዓመተ ምህረት ዝዝርጋሕ ምዃኑ ዝመስክሮ ሓቂ እንተሎ እታ ጋንታ ኣብ ልዕሊኡ ዘለዋ እምነት እዩ ቢኒ ኣብ ፍላንደርስ ሓደጋ ምውዳቕ ኣጋጢሙኒ ኣብ ሆስፒታል ተዓቂበሉ ዝነበርኩሉ እዋን ካብታ ጋንታ ሓደ ኣባል መዓልታዊ ክበፅሓኒ ናብ ቤልጅየም ይመጽእ ነይሩ ድሕሪ እቲ ሓደጋ ኣብቲ ሆስፒታል ን2 ሰሙን ደቂሰ ዕለት ድማ ሓደ ሰብ ካብ ኣባላት እታ ክለብ ይበፅሓንን ን2 ዝኣክል ሰዓታት ምሳይ ጸንሕን ይዕለንን ነይሩ ብድሕሪ ምባሉ ብዛዕባ ጋንታይ ክዛረብ ቃል ሓጽረኒ እዩ ኣብ መጀመርታ ዓመት እቲ ናይ ዓሚ ውፅኢታተይ ንኽደግሞ ትፅቢት ከም ዘይገብሩ ብንጹር ገሊፆሙለዮም ምስኡ እውን ናይ 4 ዓመታት ውዕል ከም ዘለንን ንኽዓቢ ድማ ገና እኹል ግዜ ከም ዘለንን ክርበሽ ከም ዘይብለይን ሓቢሮሙኒ ብምባል ጋንትኡን እትገብረሉ ፍሉይ ክንክን የድንቕ ቢንያም ኣብታ ዝተወልደላ ኤርትራ ድሮ ሃገራዊ ጅግና ከም ዝኾነ ይርዳእ እዩ ደገፍቱ ንዝቕጽል ዓወታቱ ብተስፋ ብምቁማት ንነፍሲ ወከፍ ውፅኢታት ብቐረባ ከም ዝከታተልዎ ፈልጥ እዩ ከጉህዮም ድማ ድሌት የብሉን ቪስፒክ ነዛ ኣመልኪቱ ብቕንዕና ንምዝራብ ቢንያም ካብ ዓለም ለኻዊ ማሕበረሰብ ቅድድም ብሽክለታ ጸቕጢ ይረክብ ኣሎ ዝብል ስምዒት የብለይን ግን ድፊኢት ክዕወት ናይ ዝብህጉ ኤርትራውያን ደቂ ሃገሩ ወይ ከዓ ደገፍቱ ኣለዎ ስለ ዝኾነ ድማ ኣብ ገዛእ ርእሱ ጸቕጢ ይሕድር እሞ ክዕወት ይደሊ ግን ምስ ከም ቮት ፋን ኤርት ማቲው ፋንዴር ፖይልን ካልኦትን ዝኣመሰሉ ብሉጻት ተቐዳደምቲ ዓለም ኣብቲ ዝለዓለ ጽፍሒ ክትህሉ እንተደኣ ኮይንካ ከም ዝመላእካየን ምልክት ክትገብረለን ዝግባኣካ ብዙሓት ሳጹናት ወይ ረቋሒታት ከም ዘለዋ ትፈልጥ ኢኻ ቢኒ ድማ ዛጊት ንኹለን ዘን ሳጹናት ኣይመልአንን ዘሎ እዚ ሓደ ካብቲ ምስኡ ንመያየጠሉ ነገራት እዩ ንሱ ኣብ መጻኢ ኣብቲ ዝለዓለ ጽፍሒ መታን ክበጽሕ ነዘን ሳጹናት ወይ ረቋሒታት ኣብ ምምላኢና ኣተኩሮ ጌርና ንሰርሕ ዘለና ይብል ቪስፒክ ዓመት ሙሉእ ብሓባር ምስ ቢንያም ተቐራሪቡ እዩ ዝሰርሕ ኣብ 2023 ብዙሕ ዝዕግብ ውፅኢት ኣይርከቡ ዳ እምበር ንዓመተ ስፖርት 2024 ኣብ ዘማዕድውሉ ዘለዉ ግዜ ግን ተስፋ ሕዲሩሎ ንሱ ዝሓለፈ ዓመት ቢንያም ኣብ ውድድር ክላሲክ ጆን ዎቨል ግን ቀዳማይ ዓወት ኮይኑ ነይሩ
ሎሚ ድማ መወዳእታ ወፂኡ ካብቶም ቅድድሞም ዝዛዘሙ 97 ተወዳደርቲ መበል 96 ተርታ ምዃኑ እዩ ይኹን ደኣምበር ዘኸርድድ ዝናብ ኣብ ዝነበረሉ እዋን እዩ ነዚ ውፅኢት ኣምፂኡ ነቲ ኣብ ትሕቲ ኸትከት ዝብል ዝናብን 5 ዲግሪ ሴንቲግሬድ ዝዓቐኑ ዝሑል ኩነታት ኣየርን ዝተሰላሰለ 250 ኪሎ ሜትር ዝርሕቀቱ ጉዕዞ ብግቡእ ፈጺምዎ ኣብ ቱር ዲ ፍራንስ ድማ ገለ ሕማቕ ኣጋጣሚታት እኳ እንተሕለፈ እቲ ዙር ወዲእዎን ኣብ ሻንዘሊዜ ከይተረፈ 6 ደረጃ ሒዙን ልዕሊ ኩሉ ግን ንናይ ግራንድ ቱር ቅድድሙ ንፈለማ ግዜ ብግቡእ ዛዚምዎ ብምባል ንቢንያሚን ዶ መጽሔት ሩለር ኣብ መወዳእታ ኒቪስፒክ ናይ ሎም ዓመት ውድድር ክላሲክ ጆን ወቨልገን ንቱር ዲ ፍራንስን ኣብ ፕሮፌሽናላዊ ዕቤት ቢንያም ግርማይ ኣገደስቲ ስጉምታት እየን ነይረን ክልቲአን እውን ብግቡእ ዝመልአን ኣገደስቲ ሳጹናት ወይ ረቑሒታት እየን ብምባል ብዛዕባ ቢኒ ዝጸሓፈቶ ዓንቀጽ ተዓጹ ብወገና ንቢንን ክለቡን ንዓመተ ስፖርት 2024 ዝሓሸ ዓወት ንምንየሎም ኤርትራውያን ኣትሌታት ዝሓለፈ ቀዳመ ሰንበት ኣብ ዝተፈላለየ ኩርናዓት ናይ ዓለም ኣብ ዘካየድዎ ቅድድማት ረዘንቲ ዓወታት ተጎናጺፎም በዚ መሰረት ብቅድሚ ትማሊ ሰንበት 15 ጥቅምቲ ኣብ ከተማ በርሊን ጀርመን ኣብ ዝተሳለጠ ቅድድም ጉያ ዴገዎ ግሬት 10,000 ሜትሮ ኤርትራዊ ዳዊት ሰዓረ ንምተሃላለኽ ተረቲዑ ቀዳማይ ወፂኡ ዳዊት ነቲ ርሕቀት ብ27 ደቂቕን 49 ካሊእታትን ዝፈጸሙ ክኸውን ከሎ ካብኡ ብቐደም ተኸተል ብክልተ ከምኡውን 3 ካሊእታት ዝደንጎዩ ኬንያውያን ኣትሌታት ሮናልድ ኩዌሞይን ቪክቶር ኪፕቶን ድማ ካልኣይን ሳልሳይን ደረጃ ሒዞም ዳዊት ብድሕሪ ዓወቱ ኣብ ዝሃቦ ቃል እቲ መንገዲ ምቹእ እኳ እንተነበረ ንፋስ ግን ሓያል ነይሩ ዝመጽእ ዓመት ናብ ዝተመሊሰ ናይዚ መወዳደሪ ቦታ ክብረ ወሰን ክሰብር ድሌት ኣለኒ ኢሉ ናይዚ ቦታ ክብረ ወሰን ሒዙ ዘሎ ኣትሌት ኬንያዊ ፓትሪክ ኮሞን ኮይኑ ኣብ 2010 ዓመተ ምህረት 27 ደቂቕን 12 ካሊእታትን ኣጽሒፉ ዳዊት ኣብዚ ናይ ሰንበት ቅድድሙ ካብዚ ክብረ ወሰን ብ37 ካሊእታት ድሒሩ ኣትዩ ካብዚ ዝሓለፈ ቀረባ እዋናታት ሒዙ ኣብ ዓለም ለኻዊ ቅድድማት ክሳተፍ ዝጀመረ ወዲ 18 ዓመት ትስፉ ኣትሌት ዳዊት ሰዓረ ቅድሚ 2 ሰሙን ኣብ ከተማ ሪጋ ላቲቪያ ኣብ ዝተገብረ ሻምፒዮን ውድድር ጉያ ጽርግያ ኣትሌቲክስ ዓለም ኣብ ቅድድም ጉያ 5 ኪሎ ሜትር ተኻፊሉ እውን 4ይ ደረጃ ብምሓዝ ኣተባባዒ ውጽኢት ኣመዝጊቡ ነይሩ ኣብ ጎኒ ዳዊት ዝተሰለፈ ወዲ 20 ዓመት ካሊ ኤርትራዊ ኣትሌት ፊሊሞን ክብሮም ብሸነኹ ኣብ ዴገዎ ግሬት 6 ኮይኑ ብምእታው ኣተስፋዊ ውጽኢት ረኺቡ ኤርትራዊ ኣትሌት ጸጋይ ጥዑማይ ብቀዳም 14 የካቲት ኣብ ኒውዮርክ ሕቡራት መንግስታት ኣሜሪካ ዝተቃንዐ ካልኣይ ውድድር ሚኪርዲ ሚክሮ ማራቶን ንብምልኦ መወዳድርቱ ብነዊሕ ረጥሪጡ ብዘይተቃጻጺ ንበይኑ መዛዘም መስመር ብምርጋጽ ስሙን ስም ሃገሩን ብክብሪ ጸዊዑ ወዲ 27 ዓመት ጸጋይ ነቲ ርሕቀት ብ2 ሰዓትን 11 ደቂቕን 4 ካሊእታትን ይዓሚምዎ ካብ ጸጋይ ብልዕሊ 2 ደቂቕ ዝድሓሩ ኢስቶናዊ ቲድሬክ ኑርመንን ኣሜሪካዊ ዮናስ ሃምፕተንን ብወገኖም ካልኣይን ሳልሳይን ደረጃ ብምሓዝ ምስ ጸጋይ ብሓባር ንመድረኽ ሽልማት በቂዖም ኣብ ካልእ ውድድር ኤርትራዊ ኣትሌት መርሃዊ ከሰተ ኣብ ቻይና ብዝተኻየደ መበል 33 ቅድድም ማራቶን ዳልያን ንውድድር ብ2 ሰዓታት 11 ደቂቕን 23 ካሊእታትን ካብ ዝፈጸመ ዕውት ናይቲ ዕለት ኢትዮጵያዊ ጽዳት ኣያና ብሓንቲ ካሊእ ጥራይ ተፈንቲቱ ካልኣይ ደረጃ ሒዙ ካሊ ኢትዮጵያዊ ኣፈወርቅ መስፍን ድማ ብመርሃዊ ብ2 ካሊእታት ተበሊጹ ሳልሳይ ተርታ ተሰሪዑ ወዲ 37 ዓመት ኣትሌት መርሃዊ ከሰተ ዝሓለፈ ዓመቱን ኣብ ሃገረ ሽወደን ኣብ ውድድር ማራቶን ኣዲዳስ ስቶክሆልም ብተመሳሳሊ ካልኣይ ብምዃን ተዓዊቱ ነይሩ ኣብዚ ናይ ብቅድሚ ትማሊ ሰንበት ውድድር ዳልያን ማራቶን ዝተሳተፈ ወዲ 37 ዓመት ኤርትራዊ ኦሎምፒካዊ ኣትሌት ህዝቅኤል ተወልደ ብወገኑ 10 ደረጃ ብምውጻእ ምስ ቀዳሞት 10 ብሉጻት ተቐዳድምቲ ተሰሪዑ ዝኸበርኩምን ዝኸበርክንን ኣፍቀርቲ ስፖርት ንሎም ሰሉስ ኣዳሊናዮ ዝነበርና ሰሙናዊ መደብ ስፖርት ኣብ ዝተፈጺሙሎ ኣብ ዝቕጽል ሰሙን ብኻልእ ዝተፈለየ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን ክኾነልና ንምነ